ክሊማን ዓይነት ሓመድን ፈሊጥካ ምስኡ ዝሳነ ኣዝርእቲ ምምራጽ ካብቶም እቶታውነት ሕርሻ ኣብ ምምዕባል ልዑል ተራ ዝጻወቱ ሜላታት ምዃኖም ክኢላታት ይገልጹ። እዚ ግብራዊ ክኸውን ግን ሓረስቶት ንዝወሃቦም ሞያዊ ምኽሪ ከተግብሩን በብእዋኑ ንዝወሃቦም ስልጠናታት ብግቡእ ክከታተሉን ይግባእ። ንሓረስቶት ንኡስ ዞባ ገለብ ንዝተዋህበ መዘኻኸሪ ኣመልኪቱ ወኪል ኤሪና ሙሴ ኪዳነ ንዝለኣኾ ጸብጻብ ሸዊት ገብረብርሃን ከተቕርቦ እያ። ሓረስቶት ንኡስ ዞባ ገለብ ምስ ኩነታት ክሊማን ሓመድን ከባቢኦም ዝሳነ ዘርኢ ብምምራጽ እቶታውነቶም ከደንፍዑን ንዝወሃቦም ሞያዊ ምኽሪ ብግቡእ ክጥቀምሉን ኣመሓዳሪ እቲ ንኡስ ዞባ ኣቶ ኣሕመድ ዑስማን ፍሩጅ ኣተሓሳሲቡ። ንኤሪና ኣብ ዝሃቦ ሓበሬታ ኣቶ ኣሕመድ ምስ ናይ ዝሓለፈ ዓመት ብምንጽጻር ኣብ ዝሰፍሐ ከባቢታት እቲ ንኡስ ዞባ ዝሓሸ ምህርቲ ክሕፈስ ትጽቢት ከም ዘሎ ብምግላጽ ሓረስቶት ንዝበለጸ ውጽኢት ብምርምር ዝተፈተነ ምሩጽ ኣዝርእቲ ክጥቀሙ ኣተሓሳሲቡ። ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ ዳንኤል በርሀ ብወገኑ፣ ብምውህሃድ ህዝብን መንግስትን ዝተሃንጻ ከዘንቲ ማይ እኹል ማይ ኣዋህሊለን ብምህላወን ንልምዓት ጀራዲንን ምርባሕ ጥሪትን ዘተባብዕ ዕድል ከም ዝፈጠራ ኣረዲኡ። ንኡስ ዞባ ገለብ ንምርባሕ ጥሪት፣ ንህብን ልምዓት ጀራዲንን ምቹእ ምዃኑ ብምግላጽ ድማ፣ በብእዋኑ ዝፈሪ ኣሕምልትን ፍረታትን ገለ ክፋል ጠለባት ህዝቢ የማልእ ከም ዘሎ ገሊጹ። መሬት ኣብዚ እዋን እዚ ዝለምዕ ዘሎ ጀራዲን እንተ ደኣ ርኢናዮ፣ ክሳብ 250 ሄክታር ዝበጽሕ እዩ ማለት እዩ። ኣብዚ እዋን እዚ ሕጂ ሽጉርቲ ይሕፈስ ኣሎ ማለት እዩ። ኣብ እዋን ሓጋይ ከኣ ኮሚደረ፣ ባምያ፣ ኣብ ወርሒ 10 ከባቢ እውን ኣሕምልቲ ብምሉኡ ኩነታት ማይ ድሕሪ እዚ ኣብዚ ኣብ ከባቢ ገርበትን ገለብን ዲጋ ራህያታት ምስርሐን ብድሕሪኡ እቲ ትሕተ ባይታዊ ማይ ስለ ዝሃብተመ እቲ ሓረስታይ ኣብቲ ዒላታት እኹል ዝኾነ ማይ ኣለዎ ማለት እዩ። እቲ ፍርያት ናይ ንኡስ ዞባ ገለብ ኩሉ ግዜ ንኸረን ገጹ ዝጠመተ እዩ። ካልእ እዚ ከባቢና ብመፍረ ንህቢ ሃብታም ንኡስ ዞባ እዩ። ኣብ ንኡስ ዞባ ገለብ ኣስታት 4000 ሄክታር ዝሕረስ መሬት ክህሉ እንከሎ፣ ልዕሊ 250 ሄክታር ካብዚ ብ416 ሓረስቶት ዝለምዕ ጀራዲን ምዃኑ ሰነዳት ምምሕዳር እቲ ንኡስ ዞባ የመልክት። ኣብ ንኡስ ዞባ ጋላ ነፍሒ ንልዕሊ 2000 ተምሃሮ ማእከላይን ካልኣይን ደረጃ ኣፍልጦኦም ኣብ ሕጊ ክብ ንምባል ኣስተምህሮ ተዋሂቦም። ኣብቲ ብ21 ጥቅምቲ ንተምሃሮ ኣብያተ ትምህርቲ ሰሓርትን ኢብራሂም ሱልጣንን ዝተዋህበ ኣስተምህሮ፣ ኣዛዚ ሻውዓይ መደበር ፖሊስ ሜጀር ቢንያም መሓሪ፣ መንእሰያት ናይ ለውጢ ሃዋርያት ብምዃኖም ኣብ ሕጊ ዘለዎም ኣፍልጦን ንቕሓትን ክብ ምስ ዝብል፣ ገበን ብምክልኻል ኣብ ምድንፋዕ መደባት መኸተን ልምዓትን ዓቢ ኣበርክቶ ከም ዝህልዎም ኣብሪሆም። መንእሰያት ካብ ንኡስ ዕድሚኦም ተገዛእቲ ንሕግን ሓላፍነታውያንን ኮይኖም ክዓብዩ ዝግበር ኣተኣላልያ ንስድራ ቤት ጥራይ ዝግደፍ ከም ዘይኮነ ጠቒሱ ድማ፣ ኣብያተ ትምህርትን ሕብረተሰብን ነቲ ብስድራ ቤት ዝግበር ጻዕሪ ዝድግፍ ናብዮት ክገብሩ ሜጀር ቢንያም ብተወሳኺ ኣዘኻኺሮም። ኣቦ ወንበር ሽማግለ ኣዕሩኽ መንእሰያት ኣብ ንኡስ ዞባ ጋላ ነፍሒ ኣቶ ገብረኪዳን ተወልደብርሃን ብወገኑ፣ መደባት ልምዓትን መኸተን ብልዑል ንቕሓትን ሓያል ውዳበን ስለ ዝሰምር፣ ካብ ትካላት ላዕለዋይ ትምህርቲ ዝምረቑ ዘለዉ መንእሰያት ኣብ ሃገራዊ ክብርታት ዓሲሎም ዘሰላስልዎ ዘለዉ ዕማም ኣብነት ምዃኑ ኣብሪሆም። ኣብ ዝተፈላለዩ ከባቢታት ዞባ ጋሽ ባርካ ዝርከቡ ሓርበኛታት ስንኩላን ኲናት ኣብ ማሕበር ተጠርኒፎም መነባብሮኦም ዘመሓይሽሉ ባይታ ንምፍጣር ዝዓለመ ኣስተምህሮ ኣብ ከተማ ባረንቱ ተዋሂቡ። ኣብቲ ኣብ ኩለን ንኡሳን ዞባታት ዞባ ዝተዋፅኡ ሓርበኛታት ስንኩላን ዝተሳተፍዎ ኣስተምህሮ፣ ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ክፍሊ ውደባን ሓበሬታን ኣቶ ኣብርሃም ክፍለጽዮን፣ ስንኩላን ተጠርኒፎም ናይ ስራሕ ባይታ ዝረኽብሉን ደረጃ መነባብሮኦም ዘመሓይሽሉን ዕድል ምፍጣር ዝሕግዝ ስታስቲካዊ መጽናዕቲ ብደረጃ ሃገር ይካየድ ከም ዘሎ ጠቒሱ፣ ሓርበኛታት ስንኩላን ኲናት ተኻፈልቲ ናይቲ ዝፍጠሩ ዕድላት ክኾኑ መኺሩ። ሓላፊ ማሕበር ኣብ ዞባ ጋሽ ባርካ ኣቶ ሽመውል ወልደገርጊስ ብወገኑ፣ ዛጊት ኣብ ማሕበር ንዘይተጠርነፉ ሓርበኛታት ስንኩላን ኲናት ንምጥርናፍ ጻዕርታት ይካየድ ከም ዘሎ ብምሕባር፣ ኣብዚ መዳይ እዚ ሓለፍቲ ንኡሳን ጨናፍር ተራኦም ከዕዝዙ ኣዘኻኺሩ። ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ሓላፊ ማሕበር ድሕነት ኣቶ ይርጋኣለም ገብረጻድቕ ድማ፣ ማሕበራዊ ድሕነት ስንኩላን ቀዳምነት ካብ ዝወሃቦ ዕማማት ናይቲ ቤት ጽሕፈት ምዃኑ ብምምልካት፣ ስንኩላን ስርሖም ነብሶም ዝኽእልሉን ካብ ተጸባይነት ዝናገፍሉን ባይታ ንምፍጣር ዝካየድ ጻዕሪ ብዝለዓለ ደረጃ ከም ዝድፍኣሉ ኣረጋጊጾም። ኣብ ንኡስ ዞባ ማይ ምነ መስርሕ ምምሃርን ምስትምሃርን ብኣድማዕነት ንምስልሳል ዝሕግዝ ርክብ ተኻይዱ። ኣብቲ መምህራን፣ ኣመሓደርቲ ከባቢ፣ ሓለፍቲ ጨናፍር ሚኒስትርታትን ካልኦትን ዝተሳተፍዎ ርክብ፣ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ክብሮም ገብረሚካኤል፣ ኩነታት ኣብያተ ትምህርቲ ብቁጽርን ዝርግሐን ዝሓሸ እኳ እንተኾነ፣ ተሳታፍነት ተምሃሮ ግን ከምቲ ዝድለ ስለ ዘየለ ንምሕያሉ ብውህደት ክስራሕ ኣተሓሳሲቦም። ተርእዮ ምቁራጽን ብኩራትን ተምሃሮ ጠንቆም ተለልዩ ንምፍዋሶም ዝተኻየደ ጻዕሪ ምስ ናይ ዝሓለፈ ዓመተ ትምህርቲ ብምንጽጻር ኣብ ኩሉ ደረጃታት ምምሕያሽ እኳ እንተተመዝገበ፣ እቲ ውጽኢት ንዝያዳ ጻዕሪ ዝድርኽ እምበር ዘዛኒ ክኸውን ከም ዘይብሉ ጠቒሱ፣ ወለዲ ንተምሃሮ ደቆም ክከታተሉን ከተባብዑን ኣዘኻኺሮም። ተሳተፍቲ ብወገኖም ኣብቲ ንኡስ ዞባ ሳዕሪሩ ዝጸንሐ ድሩት ልምድታት፣ ብፍላይ ድማ መርዓ ትሕቲ ዕድመ፣ ጠንቂ ትሑት ተሳትፎን ቀጻልነትን ደቂ ኣንስትዮ ኣብ መኣዲ ትምህርቲ ኮይኑ ምጽንሑ ብምሕባር፣ ንምግትኡ ዝካየድ ዘሎ ንጥፈት ክጽቀጠሉ ተላብዮም። ኣብ ንኡስ ዞባ ማይ ምነ ካብ ቅድመ ትምህርቲ ክሳብ ካልኣይ ደረጃ ዝተዘርግሓ 52 ኣብያተ ትምህርቲ ኣብ ኣገልግሎት ከም ዝርከባ ሰነዳት ጨንፈር ሚኒስትሪ ትምህርቲ ዞባ ደቡብ የመልክት። ጨንፈር ሚኒስትሪ ጥዕና ዞባ ደቡባዊ ቀይሕ ባሕሪ ካብ መላእ እቲ ዞባ ንዝተዋፅኡ ኣባላቱ ኣብ ውሁድ ሕክምና ትሕቲ 5 ዓመት ዝዕድሚኦም ህጻናት ዘተኮረ ስልጠና ይወሃብ ኣሎ። እቲ ብክልሰ ሓሳብን ግብርን ዝተሰነየ ስልጠና ንህጻናትን ቆልዑን ከጥቅዑ ንዝኽእሉ ሕማማት ብውሁድ ሞያዊ ስራሕ ንምክልኻሎምን ንምፍዋሶምን ዝዓለመ ምዃኑ ኣብቲ ጨንፈር ሓላፊ ኣሃዱ ስድራ ቤቶም ኮምን ኣቶ ብንያም ፍስሃጼን ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ብንያም ኣብቲ ዞባ ብዝካየድ ዘሎ ቀጻሊ ጻዕርን ጎስጓሳትን ኣዴታት ኣብ ክትትል ቅድምን ድሕርን ሕርስን ዝነበረን ኣፍልጦ ክብ ብምባሉ መጠን ሞት ኣደን ዕሸልን ከም ዝነከየ ብምጥቃስ ናብ ዝተሓተ ደረጃ ንምውራዱን ንምቁጽጻሩን እቲ ጻዕሪ ቀጻሊ ምዃኑ ኣብሪሆም። ኣብ መደባት ክታበት እውን ዓበይቲ ዓወታት ይምዝገቡ ምህላዎም ብምሕባር ድማ ዝወሃብ ዘሎ ስልጠና ነዚ ዝድርዕ ምዃኑ ኣረዲኦም።